ኣብቲኣ ዝወቕዕዎ ከመይ ከም ዝነበረ፣ እንታይ ከም ዝነበረ ልኡል ክኣቱ እዩ። ዳሕራይ ክኣቱ እዩ። ሕጂ ኣብ እንታይ ይበሃል፣ እዚ ኣብ ገዛ ኣሎ። ጽቡቕ እወ። እስያስ፣ እስያስ፣ እስያስ። እስያስ ከማን ክኣቱ እዩ። ኩሎም ክኣትዉ እዮም። ሳሚ እኮ ብራቮ፣ ብራቮ። ይደሎ ብዙሕ ኣይኣቱን እዩ ሳሚ። ሕራይ፣ ዕድል ሃቦም ንኻልእ ኣለኹ። ኣነ ብታሕት ኣብዚ ምሳኻ ኣለኹ፣ ኣብዚ መንደቕ ኣለኹ። ደሓን፣ ብሎክ እዩ ንገብሮም ኣለና፣ እቶም ሕማቕ ጽሑፍ ዘለዎ እውን። ያ፣ እስኪ ሓንሳእ፣ ያ፣ ኣነ ዶ ሓንሳእ ክዛረብ? ኣነ ሓንሳእ ክዛረብ። ሰላም ኩላትኩም፣ ሰላም ዓወት ሓወይ። ወዲ ዓንዳይ፣ ሚካኤል ዓንዳይ እውን ኣትዩ ጸኒሑ እዩ ኣብ ላይፍ ይከታተሎ ነይረ። ግን ናይ ወዲ ዓንዳይ ላይፍ ጽቡቕ እዩ። ነዚኦም 50 ድዮም 40 ሃሪሞም ዘለዉ ኣብ ሕጊ እዮም ክተሓዙ ዝኽእሉ። ንኣውራጃ ኣኮሎግዛይ ብምሉኦም ክውክልዎም ኣይክእሉን እዮም። ሕጊ ሕጋውነት ተሒዝና ኢና ንዕወት። ይሕዋት፣ ኣብ ከምዚ እንድሕር ተበጺሑ ዓወት ሓወይ፣ እስኻ ሕነ ክትፈዲ ኖ፣ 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 ኖ። ኣብ ትረፎ፣ ኣውራጃ፣ ኣነ እዚኣ ኣይፈትዋን እየ። ኣውራጃ ኣኮሎግዛይ ከምዚ ኣይኮነን እቲ ነገራት። ኣነ እዚ ሰብ እዚ ብሽም ወዲ ሰራየ ተባሂሎም እዮም ተሃሪሞም እቶም ክልተ። እቲ ሓደ ከዓ ወዲ ሓማሴኒ ንምንታይ ትሃርምዎም ኣለኹም? ሓዊ ዓወት ስለ ዝበለ፣ ስለ ዝኣተወት ልኡል ከዓ ንዑ ኣይርኢ ይሰምዕ ገይሮም። ኣላጊቦሞ። እወ፣ እወ፣ ሕጂ ነጊሩ። እንታይ ክደልየ? ብሽም ብኣውራጃ ኣይኮንኩን ኣነ ድትሕዞ ዘለኹ። እዚ ናይ ኣውራጃ ናይ ገለ ብሓደ ክልተ ሰባት ንሓደ ሓንሳብ ትረቦ፣ ንሓደ ክቡር ሕብረተሰብ ኣነ ኣይትንክፍን እየ። ኣብ ኣውራጃ ኣኮሎግዛይ ስድራ ኣለዉ፣ ኣብ ኣውራጃ ሰራየ ስድራ ኣለዉ፣ ኣብ ኣውራጃ ሓማሴን ስድራ ኣለዉ። ኣነ እዚ ምሳይ ኣይከይድን እዩ። ትፈልጥዎ ማለት እዩ። እዞም ሰባት እዚኦም ግን ብውልቂ ሓዊ ዓወት ካራ ስለ ድበሉ፣ ኣነ ወዲ ሰራየ፣ ወዲ ማንም ኣይኮንኩን፣ ኣነ ኤርትራዊ ኢኻ። እዞም ሰባት እዚኦም ግን ብኸምኣ ኣምሲሎም ትማሊ ውፉይ ዝነበረሉ ከባቢ 60 70 ዝኾኑ ሃሪሞሞ። ያ፣ ኣብ ሕጊ ክኣትዉ ኣለዎም። ኣነ ንዓወት ሓወይ ንዓኻ ሪስክ እዩ። ኣብዚ ጸገም ወዲቕና ኣለና። ርኢኻዮ ኢኻ ናይ መርሃዊ ሰልዲ የብልናን ስጋዕ ዝብል ትማሊ። ጸገም ኣይመጻናን ኢኻ። ኣብዚ እፍሊ ተመሳሰልቲ ደቂ ወኻሩ። ምምስሳል ኣይኮነን። ኣብ ሕጊ እንድሕር ኣሚንና ኢና ንዕወት። እምበር ረኣዮ ክንደይ ሪስክ እዩ ዘለና። ትማሊ ኣብ ኣሰና እኮ ስምዕዎ እንታይ ይበሃል ነይሩ። ከምኡ እንዳተባህለ ኣብ ሳዕስዒት ኣብዚ ኣቆልዑት እሞ ከ ምስኣቶም ሓቢሮም ዝወዓሉ ፈሊኻ ንምህራም ዓገብ እየ ዝብል። ብሕጊ ሕጋውነት እንተኸይድና ኢና ርትዓውያን ንኸውን ንሕና። እንተዘይኮይኑ ግን ዓወት ሓወይ፣ እስኻ ሃሪምካ ካልእ ሃሪምካ ጽባሕ ንግሆ እንታይ ከም ዝመጸኩም ንዓኻትኩም እውን ኣብ ሕቶ ምልክት ኢና ነእትወኩም ማለት እዩ። ፕሊስ፣ እስኻ እንተሊኻ ኢኻ ከዓኒ ንሕዋትካ ክትጥርንፍ ትኽእል። እስኻ ኣብ ቤት ማእሰርቲ ኣቲኻ መን እዩ ክጥርንፎም ካልኦት? ዝጥርንፎም ሰብ የለን። ንሕና ሕጂ ብሕንሕነ ከነውፅእ ዘይኮነሲ ሕጊ ኣብ ኤርትራ ሕጊ ስለ ዘየለ ኢና ኣብዚ መፂና። ንሕና እውን ነካይዶ ቃልሲ ሕጊ ወላ ሓንቲ እውን ሰሚዓ ነይረ ከም ትብሎ ዘላ ኣብ መን ሽሙ ኣብ ወዲ ዓንዳይ ሰሚዐ ኩሉ ኣብ ወዲ ዓንዳይ ሰሚዐ። ያ፣ ሕጂ ብሕጊ ንኺድ፣ ብሕጊ ንኺድ። እዞም ኣቆልዑት ከዓ ግዳያት ኮይኖም ኣለዉ። እቲ ግዳይ ዝገበረ ክቐርብ ኣለዎ ቤት ፍርዲ። ካልእ ወላ ሓንቲ ኣይዋፃናን እዩ። ተሃሪሙ እንታይ እሞ ክትረክብ ኢኻ? ሃሪምካሲ ክሳራ ኢኻ ትረክብ። ኣብ ምንታይ ተሃርሞ፣ እስኻ ምንታይ ትወድቕ ኣይፍለጥን እዩ። ብሕጊ ተኾይኑ ግን ንመጻኢ እውን እዩ። ብሕጊ ተኾይኑ ግን ንመጻኢ እውን እዩ። ብሕጊ ተኾይኑ ግን ንመጻኢ እውን ክፉእ ክወድቕ እዩ። ብሕጊ ግን ክንተሓታተት ዝበለጸት ኮይና ይስማዓካ። ወዲ ኩሎ ፈላሲ ኢልካዮ፣ ወዲ ዓደይ ማለት እዩ። ኣነ ረኣያ እዛ ፕሮፋይል ኩሎ ፈላሲ እያ ትብል። ኣነ ጓል ኩሎ ፈላሲ እየ። ሰራየ ግን ጌጋ ኣብ ጌጋ ዋላ ወዲ ሰራየ ጌጋ ተገይሩ ጠጠው ክብለሉ እየ ንወዲ ሰራየ እውን እቲ ኣብቲ ጌጋ ዝወዓሎ ኣብ ሪስክ ትእቶ ወሪድና ዘሎ ሰልዲ ኣክቡ ተባሂልና ኢና ትማሊ። ናይ መርሃዊ ሕፅረት ሰልዲ ኣሎ ተባሂሉ እዩ። እስኻ ድማ እንድሕር ሕነ ፈዲኻ ፅባሕ ንጎ ንዓኻ እውን መን ክሓልፈልካ እዩ። ይሕዋትካ ክትእክብ፣ ቃልስኻ ክትቅፅል፣ ብሕጊ ሕጋውነት ንኺድ ክብል እየ ዝደሊ። ዝሃብካኒ ዕድል ቴንክ ዩ ንዓኻትኩም። ቴንክ ዩ። ፀገም የብሉን ወላ ሓንቲ። ኣነ ነቲ ዝነበረ ነገራት እየ ክስታይ ክብሎ መፅየ፣ ሓቢኤ ዝኸደሉ መንገድታት የብሉን። ውፉይ ግን ብጣዕሚ ኢና ነመስግነካ። የቐንየልና ውፉይ። ብራቮ። የቐንየልና። ዓወተይ፣ እንታይ መስለካ ዓወተይ? ወዲኻ ዶ ዓዊታ? ኣነ ክዛረብ፣ ሶሪ። ወዲኹም ዲኹም? እወ፣ ደሓን፣ ኣነ ንእሽቶ ዓወተይ፣ እንታይ መሲልካ? እቲ ዘረባ ኣዘራርባ፣ እቶም ቆልዑት ነንሕዶም ዝተጠርነፉ ቆልዑት እዮም፣ ነንሕዶም ይፋለጡ እዮም። ሕጂ ብውሽጦም ድላዮም ክገብሩ ይኽእሉ እዮም፣ ዋላ እውን እቲ ግሩፕ እውን ድላዩ ክገብር ይኽእል እዩ። ሕጂ እቶም ዝገበሩ ስሞም ኣይተልዕልዎም፣ ደሓን ይጽናሕ ስቕ በልዎም እየ ዝብል ዘለኹ ኣነ። ዋላ ሓንቲ ከም ወይ ዝበልካ ኣብ ሕጊ ገለ መለ ኣይበጽሕን እዩ። ብኢዶም ዝተሳልካ ብኢድካ ክትሳሎም ኣለካ። እዚኣ እታ ናተይ መልክዕ። በቃ እቶም ቆልዑስ ውዱባት ከም ዝኾኑ ኣነ ይፈልጦም እየ። ኣይሰድዎምን እዮም እየ። ነንሕዶም ኣይሰድዎምን እዮም እየ። ኣበይ ክረኽቦ ኣበይ ክፃድሎም ባዕለይ ይፈልጦ። ስለዚ ስም ኣይተልዕል እሞ ኣብ ከምዚ ይብል ነይሩ ኢሎም ሲ ካይብለኻ እምበር ከይረኣይዎም ክገብሩሎም እዮም ባዕላቶም። ከይረኣይዎም ከለዉ ክገብሩሎም እዮም እየ። ውዱባት እዮም እቶም ቆልዑት። ኣነ ከዓ ዓንተቦ እየ ሰሚዓ እዛ ዘረባ። ሕጂ ስም ኣይተልዕል ዝበልኳ ነቲ ወዲ ዝበልኳስ ከም ኣይለ እየ። ነቶም ኣሕዋትካ ተወቂዖም እንተለዉ ስም ኣልዕሎ። እቲ ወቃዒ ገለ መለ ግን ኣየድልን እዩ። ፅቡቅ ገይሮም ኣፅርዮም ፈሊጦሞም ኣለዉ። ውዱባት እዮም ካቶም ቆልዑ። የቐንየለይ ነዚኣ ክብል ኢለ። ፈሪሐ ኣይፈልጥን ዓወት ሓወይ። ኣጆኻ ምሳኻ እየ ዘለኹ ኣነ እውን። እዚ ከምኡ ኣነ ክገርመካ ብሕጊ ዝኸደካ ብሕጊ ትኸዶ፣ ብበትሪ ዝኸደካ ብበትሪ ትኸዶ። ክብረት እዚኣ ሕጊ በትሪ የጠንቅቕ ሕገ መንግስቲ። በቃ ኣነ ከምዚ እየ ዝፈልጦ። ስሙ ኣይተልዕሎ ነቲ ዝሃረመ ዝሰምሰቑ ስሞም ኣይተልዕሎም መበለይ ባዕሎም ኣለዎ። እቶም ቆልዑ ተራኺቦም ኣለዉ። ደሓን ቀፅል። ተዛረብ መን ኢኻ? ኦኬ፣ ናባይ ያ ማለት ሲ ኣብዚ ክትብልዎ ዝፀናሕኩም ሲ ሰቢዞ ኣነ ካባኻ እንደ ሰምዓ ዘለኹ ዘረባ ተረዲኣኒ። ኤንወይ እዚ ትብልዎ ዘለኹም ብኣፀጊዕኻ ንሰብ ከምዚ ገይሩ ከምዚ ገይሩ ዘይኮነ እቲ ሓቂ ክፍለጥ ኣለዎ። መጀመርታ ትፈልጥ ኣለካ እንታይ እቲ ፀገም ነይሩ እንታይ ነይሩ ኩሉ ነገር ፅሩይ ኮይኑ ክፍለጥ ኣለዎ። ድሕሪኡ ግን ሰማዕኻኒ ዲኻ? ኖ፣ ኖ፣ ንዓሞ ሰሚዐካ እየ። እንታይ ደኣ ስማ? ዓወት ኢሉ ኢልካ ካብ መኒ ዓወት ወላ ሓንቲ ንዓይ ከም ኣነ ነግረካ ማለት ተራ ኣባል ተቓላሳይ ኢኻ። ተረዲኣኒ? ንዓኻ ብኣኻ ኣታ ተገይረ ዝገብሮ ወዲ ምኽንያት ኣረጊ የለን። ሸርሙጣ እንታይ ዲኻ ክትገብር ናባይ ትመፅእ ወዲ ከልቢ? ኣታ ወዲ ሸርሙጣ ወዲ ብላይ። ዋ፣ እንታይ ዲና በቲ ታሪም እንታይ ዲኹም ኢኹም ክሽፍኑ ትመፁ ኣነ ትገርመኒ። ወኻሩ። ሰላም ሰላም ዓዊታ። መርሓባ። ከመይ ደሓን ዲኹም? ከመይ ውዒልኩም? ቀዳማይ ነገር ሰላም እዩ። ኣብዚ ጉዳይ ትብሎ ዘለኻ ነይረ እንዲ ኣነ ብኡ ሕጂ እቲ ቀንዲ ከዓ እቲ ሓቂ ምፍላጥ ከዓ ፅቡቅ እዩ ዓወት ሓወይ። እቲ ፀግዒ ፈሊጠዮ፣ እቲ ሓደ እቲ ፈሊጠዮ፣ ሓደ ኩሉ ፈሊጠዮ። ብኡ ክዘራረብ ኣርፊደ። እንታይ ክትብል ደሊኺ? ማሲ ብኸመይ እቲ ነገር መፂኡ ካብ ቀዳማይ ነገር ካብ ክትዝሓቅ ዓወት ካራ ኢልካ ፅሒፍካ ኣብ ኮመንቲ ወዲ ሰራየ ኢኻ ኢሉ ሃሪሞሞ። ናይ ከምኣስ ኣይኮነትን። ኣብኣ መፂኡ እንድዩ ኣነ ሓዊ ዓወት ካራ ኢሉ እንዲሁ ዕገርጊሩ። ቀዳማይ ነገር የዕገርግር። እንታይ ክትገብሩ ሃሪምኩሞ? እምባሕ ይበል። ዋ። እዎ። ኣብቲ ዳስ መፂኡ ከፀብቕ ድዩ መፂኡ ንደቂ ኣንስትዮ ዋላስ ክፅይቕ እዩ መፂኡ? በቀዳማይ ነገር ከፀብቕ እዩ መፂኡ። እሞ ከፀብቕ ነገራት ኣይትዛረብ። ኣደ ተትኾኒ ስምዒ። ረሳሕ። ኣደ ተትኾኒ ናይ ኣደ ነገር ምገበርኪ ሽዑ። ናይ ኣደ ነገር ዕገርጊሩ ትብለኩ ዋላ ናይ ኣደ ተትኾኒ ሽዑ ኣብኡ ነይረ ኢልካ ካብ ትዛረብ ሓዊ ዓወት ሓወይን ይበል ሓዊ ዓወት። እንታይ ስለ ዝበለ ሓዊ ዓወት ስለ ዝበለ ተሃሪሙ? እንታይ ኢሉ ክረብሽ? እንታይ ኢሉ ይፀይቑ? ኣብ ኮመንት ከምዚ ኢልካ ትፅሕፍ ነርካ ኢልኩም ዲኩም ሃሪምኩም ዘለኹም? ኣደ ተትኾኒ ወይ ጓል ሓፍቲ ተትኾኒ ንመን ትሃርሙ ኣለኹም? ንመቃልስትኹም ክትሃርሙ ኢልኪ ጠጠው መበልኪ ካብ ኣብዚ ክዛረበ ክትመፂ። መሓፈርኪ ከማን ሸይም በልኪ ዲኖ? ካብ ሓዊ ዓወት ካራ ኢሉ እንታይ? ሓዊ ዓወት ካራ ኢሉ እንታይ? ሓዊ ዓወት ካራ ኢሉ እንታይ? ኣርባዓ ኮንካ ንሓደ ሰብ ትሃርሞ፣ ንክልተ ሰብ፣ ንሰለስተ ሰብ። ዋ። ዓወት ሓወይ፣ ብጣዕሚ እንድሕር ተጋጊውን እኮ፣ ንዓ፣ እንድሕር ተጋጊውን እኮ ቀስ ጌርካ ኢኻ ተውፅኦ። እንድሕር ረቢሹ ንሓደ ቀስ መቃልስትኻ ጌርካ ትሃርም ዲኻ? ንሓደ መቃልስትኻ ያ። ብሓሳብ ተተራሒቕካ ብሓሳብ ትረዳዳእ ትፈልጥ ኣነ። ያ፣ ፅቡቅ ኣለኻ፣ ፅቡቅ ኣለኻ። እንድሕር ተጋጊዩ፣ ብሕጊ ጌጋ ጌጋ ዘይብሉ፣ ንሓሶት ሓሶት ዘይብሉ፣ ንዓመፅ ዓመፅ ዘይብሉ፣ በቃ፣ ንሸፍኖ። ደሓነ። ዋታ ሁኔታ እዩ። ጌጋ ገይሩ ኸውን እቲ ቆልዓ እንድሕር ኮይኑ ኣኪቦም እኮ ማይ ኣስትዮም ንገዝኡ ከፋንዎ ግብኦም እምበር ኣኪቦም ሰብ ከትኪቶም ከፋንዎ ዶ ፅብቕቲ እያ? እቲ ስርዓት ከምኡ ገይሩና ኢልና እኮ ኢና ንመፅእ ዘለና። እቲ ስርዓት ዝገብሩ ከዓ ንሕና ንሕዋትና ከምኡ ንነግብ። ንሕና ምሻለካ ሓቂ ንዛረብ። ዋላ እቲ ቆልዓ እንድሕር በዲሉ ጥርሙዝ ጌርካ ህረሞ ድብል ኣሎ ድዩ? ዓይኑ ሕብጦ ድብል ኣሎ ድዩ? ንሱስ ጌጋ ገይሩ ሕራይ። ልኡል ዝበሃል ቆልዓ ከ ደኣ ኣይትህረሞ እንድሕር ተባሂሉ፣ እንድሕር ንዕኡ ኣዳጊሞሞ ደኣ ልኡል ከም ምንታይ ውዒሉ? ልኡልሲ ኣብ ምንታይ ውዒሉ? ፍርዲ ንፍረድ፣ ክንፈርድ ከለናስ ንፍረድ ፍርዲ። ኣዴታት ኮይነን እውን ላይፍ ኣይወፃን። እዚ ሕጂ ንሰምዖ ዘለና ሕጂ ኢና ሰሚዕናዮ። ከመደ ኡድ ዋዕላ ግን እዝን እዝን ተኻይዱ ኣገብ ብኣና እዚ ጉድለት ነይሩ፣ በቲ ቆልዓ እዚ ጉድለት ነይሮም፣ ተሃራሪሞም እዮም ኣሕዋት እዮም። ሓደ ሓው ዓወት ስለነበረ ከምዚ ጌርካ ትሃርሞ። ያ፣ እዚ እዩ እቲ ሽግር ናህና ሸሸፊና። ተመኽንዩ ዘለኹም ክንዲ ዓገብ ትብሉ ሲ፣ ክንዲ ኩላትና ነቶም ከምኡ ዝገብሩ ጌጋ ንብል ሲ፣ እንታይ ኢኹም ተመኽንዩ ዘለኹም? ወላ ሓዊ ዓወት ካራ ኢሉ ይደብል ይረብሽ እስከ። ዋ፣ መቃለስትኻ እንዲ መጓየይትኻ እንዲ ማይ ሓፂብካ ተፋንዎ፣ ማይ ሓፂብካ ንዓኺ ትብሎ። ያ፣ ንሳ እያ። ኣዴታት፣ ናይ ኣዴታት እዩ ውዒሉ። ኣዴታት፣ ኣደ ከዓኒ ንፀገም እያ ትፈትሕ፣ ንተጋገየ ክትሓቁፍ ማይ ኣስትያ ኣዝሒላ ከውፅኦ ግብኦ ነይሩ። ንሱ ጌጋ እንድሕር ኮይኑ ንልኡል ከ እንታይ ድህርም ኣሎ? ትሪእዎ ኣለኹም ገፁ ገይሮም ኣለዉ። ይሕዝን እዩ፣ ይሕዝን እዩ። ደሓን ዓወት ሓወይ ኣይትሕረቕ፣ ዝሕል ኢልካ ጌጋ እዩ። ኣብ ወይ እምበር ጌጋ ክንዲ ድብሎ ኣነ ድገርመንስ ትረቦ፣ ጌጋ እዎ ጌጋ እዩ ተገይሩ። ንምንታይ ከም ዝተገይሩ ኢሎም ክንዲ ድዛረቡ ሲ፣ እንታይ እዩ ምምኽናይ? እሞ ዓወት ሓወይ መቃለስትኻ መጓየይትኻ ምሳኻ 2 ዓመት ሙሉእ ደም ድኸፈለሉ ነዚ ቃልሲ ሲ ሓዊ ዓወት ካራእ ስለ ድበለስ ኣውፂኻ ተሃርሞ፣ ኣውፂኻ ትጭፍጭፎ፣ ማይ ሓፂብካ ንዓብል ገዛ ኸይድ ሰቲኻ ኣለኻ ኢኻ ትብሎ። እዚ ኢና ንፈልጥ ንሕና። ኣብ ልዕለይ ግን እንታይ ዓይነት ዝንበያ ከም ትዝንቢ ዘለኹም በዚ ኣጋጣሚ በሪሂለይ ኣሎ። ኣነ ኸዓ እንታይ ክብለኩም ድደሊ፣ ናብ ምኽኒት ናብ ካልእ ነገራት ኣይትምፁ። ናብዚ ነቲ ጌጋ ጌጋ በሉ፣ ነቲ ዓመፅ ከዓ ዓመፅ በሉ፣ ነቲ ሓሶት ሓሶት በሉ። ብሽም ደቂ ሰራየ ተባሂሎም እዮም ክልቲኦም ተሃሪሞም። ልኡል ከዓ ንምንታይ ተሃርምዎ ኣለኹም? ሓዊ እንዲ ሕጂ ተበሉ ከዓ ንልኡል ሃሪምኩሞ መሊስኩም። ንምንታይ ካብ ሓቂ ንሃድም? ንምንታይ ካብ ሓቂ ክስታይ ንገብር? እንድሕር ናይ ኣደ ነገር ትገብር ትረኣ ነርክስ እንዳሃረምዎ ሲ ሓዊ ዓወት ካራ ስለ ድበለ ኢኺ ስቕ ኢልኪ ርኢኽዮ ማለት እዩ። ብጣዕሚ ኢኺ ጨካን። ውፉይ ግን የቐንየልና፣ ብጣዕሚ ኢና ነመስግነካ። የቐንየልና ውፉይ። እዚኣ ክብለካ ደሊ ብፍላይ ንዓኻ። ኣራይ፣ ጽቡቕ። ደሓን፣ እወ፣ ከምኡ ረእያ። ሕጂ እንታይ ኣላ መሲልካ፣ ረብሺ፣ ዓወት፣ ሓዊ ዓወት እዩ። ቢሉለ፣ ቢሉ ቲትዋ። ሚት ባ ግበራ። ሚት ግበራ። ሕጂ ረብሺ እዩ ትብለኩም ጸኒሓ። እዚ ክሰቲ ይኽእል እዩ መንእሰይ። ዋላ ይረብሽ፣ እንተረበሸ ንኣኼባ ኣብ ቅንዕና ትሒዝካ ሓይሊ ዘለዎም ሰባት ሒዞም፣ ንዓማይ ተሓፀብ፣ ንዓ ሒዝኩሞ ኺዱ፣ ንዑ፣ ካልእ ከይሕሚ ሒዝኩሞ ኺዱ ምበሃል ነገር እውን ኣሎ። ሕጂ ደሓን፣ ማለት ኣብዚ ዓዲ፣ ኣብ ሰዓታት ንጥርነፍ መንእሰያት ኣለና፣ ኣብ ደቃይቕ ከማን። እንድሕር ዳ ኣብቲ ሰዓት ሃሪሞሞ እዚ ኣብቲ ከባቢ ዘለዉ ፍልጠት ትእካበ ስለ ዘየለ እዩ። ኣብዚ ዓዲ እዚ ኣብ መሰንጀር፣ ኣብ ዋትሳፕ ሓንቲ ሰባት ኣለና። ብማኪና ዝመፁ ኣለዉ። ካብ ሰዓታት ርሕቅስ መነ መን ከም ዘለና ፅቡቅ ጌርና ንፋለጥ። ሕጂ ባይዘወይ እታ ኣኼባ ክትከውን ኣይነበራን እንድያ። ገይሮማ ደሓን ገይሮማ፣ እልፊ ፀይቅታት ኣንስቲ ኣለዋ። ይግበሩ እውን ፅቡቅ፣ ነናተን እውን ክገብራ ይግበአን ነይሩ። ሕጂ እውን እወ፣ ሕጂ እውን ተረዲእኩም ኣሎ። ኣይትዛረብ በቃ። ተገይራ ኣላ ክትግበር ከ ኣለዋ። በቃ ተገይራ ኣላ ክትግበር ኣለዋ። በስ ክትግበር ኣለዋ። ስም ኣይተልዕሉ፣ ገለ ኣይተልዕሉ፣ ክትግበር ኣለዋ። ደም ሰብ ቀሊል ከይመስለኩም። በትሪ የጠንቅቕ ሕገ መንግስቲ። በቃ በትሪ የጠንቅቕ እዩ ንሕገ መንግስቲ። ንሕገ መንግስቲ በትሪ እዩ ዘጠንቅቖ። ኢልኩም ሕጊ ሕጊ ትበሉ። ኣዛርቦም። ባይዘወይ እቶም ኣብ ታሕቲ ዘለኹም ሰባት እዞም ሕማቕ ፅሑፍ ዘለዉ በልዎም፣ ብሎክ በልዎም፣ እረይዎም፣ በልዎም፣ እኔ በልዎም፣ እዞም ናይ ዳንኬራ ፅሑፍ ዘለዉ ለያቡ። ታፕታፕ እናገበርኩም፣ ኮፒ ሊንክ እናገበርኩም። ኦኬ፣ የኒ ትብል ዘለኻ፣ ተዛረብ። ሰላም፣ ሰላም፣ ሰላም። ኣነ ክዛረብ ኣለዋ፣ ኣነ ክዛረብ። ሓፃሪ፣ ሓፃሪ፣ ሓፃሪ። ኦኬ፣ ተዛረቡ እንደ ያ፣ ዓዊት ዓርኪ ክሰምዓካ እንደ ፀኒሐ ኣጋጣሚ ብውሽጢ ሰዲዶምለይሲ። እንታይ ኣላ ሓድሽ ነገር ዳ ገይለ ኣትየስ ዝሰምዓካ ኣለኹ ማለት እዩ። እንታይ ዳ ዓዊት ዓርከይ ከምዚ፣ ኦኬ፣ ከምኡ ኣጋጢሙ ኣሎ ገለ። ሕጂ ኖርማል ሲምፕል ነገር እዩ፣ ከምዚ ኣይተካብድዎ ገለ። እቲ ዝዓበየ ነገር ግን ናብዚ፣ ኣይ ቲንክ፣ ምሻሎ፣ ኦኬ፣ ምርጫ ኮይኑ ትዛረበሉ ኣለኻ። ኣነ ግን ኣብዚ ክዝረበሉ ኣይነበሮን ንብል ነው። ኦኬ፣ ተዘራርብ ንብል፣ ሓንቲ ብውሽጢ ንደውለልና። ብውሽጢ እሞ ንዛረብ፣ ሽዑ፣ ኦኬ፣ ሃሪሞም ኣለዉ። ንሕና ኸ እንታይ ንገብር? ንዘራረብ። ሲምፕሊ። ኣብዚኣ መፂኻ ማለት እሲ ንሳቶም እሲ ኮኖም ጉንደታይ፣ ኣነ ናብዚኣ ደእተወትኒ ኣብ ልዕሊ ተቓለስቲ እንታይ ዓይነት ጭካነ ወሪድዎም ኣሎ። ክዛረብ ኣትየ እንታይ ንገብር እንታይ እዩ ገለ ድሓን ተረይ ተዛረብና። ሕጂ ዓወት ሓወይ ዮና ሓወይ። መገረ ሓንሳብ ሮቤል ሓንቲ ግዜ ኩሉ ደሞ ኮርዲ ዓዊታ ሓደ ሓቂ ክትፈልጥ ዘለካ ዓዊታ ከምኡ እዮም ኩሉ ሻዕ እዮም ከምኡ ዋላ ሓንቲ ሕጂ እዚ ሓድሽ ነገር ወይ ከዓ ከምዚ ተሰሚዑ ዘይፈልጥ ወይ ከዓ ተገይሩ ዘይፈልጥ ዘይኮነሲ እዚ በቃ ከምኡ እዩ ነይሩ ኣሎ ይቕፅል ከዓ ኣሎ ዋላ ሓንቲ ክቕፅል እዩ ድማ። ኣታ ጉንደታት ሚት ንግበራ ሚት ግበራ። ከይትረኸብ ኣብ ፅልስ ከይትረኸብ ሓንሳብ እሞ ሚት ግበራ ሚት ግበራ ዓዊታ። ኦኬ ሚት ግበራ። ሕጂ እንታይ ክብለካ ደልየ መሲልካ ዋላ ሓንቲ ናይ ብሓቂ ክትዛረበሉ ከማን ኣይነበረካ። ውፉይ ቴንክ ዩ ዶ ገለ ውፉይ what the fuck ዋላ ሓንቲ ብዛዕባ ውፉይ ዘልዕሎ የብልካ። ውፉይ ኣብኡ ድዩ ውዒሉ ይውዓል እንታይ እሞ ውፉይ ኣብኡ ውዒሉ ማለት ውፉይ ዋላ ሓንቲ ክሳይ ኣይኮነን። ሕጂ እታ ቅልል ዝበለት ነገር ሲ ዓዊታ ዓርኪ ዕፀዋ መደብካ ዕፆ በቃ ንዘራረብ። እንታይ ስለምንታይ ተሃሪሙ ብውሽጢ ተዘራርቦም እቶም ሃረምቲ ፍሉጣት ድዮም ኣይፍሉጣትን ኣምፅኦም። ሕጂ እንታይ ትገብር ኢኻ እቲ ወሳኒ ነገር እንታይ መፂኻ ኣብዚ ተሃሪምና ዶ ሃሪምና ኢልካ ምዝራብ ተሃሪምካ ኣለኻ ትውቅጦምካ ድሕሪ ተረኺብካ እዮም። ኣይተረዳእካንን። ሓደ ነገር ክነግረካ ጉንደታይ እቲ ዝሰርሕዎ ስርሒት ተረዲእካኒ ኣለኻ። እቲ ዝኾነ ተቃላሳይ ክፈልጦ ኣለዎ ክነግረካ ኣብ ልዕሊ ተቃላሳይ ዓዊታ እንታይ ይውስኸልካ እንታይ ይውስኸልካ ኣብዚ ዘሎ ሕጂ ኩሉ 2000 ልዕሊ 2000 ዘሎ ሰብሲ ዋላ ሓንቲ በቃ ምንም በቃ ክንዲ ፅፍሪ ኢልካ ይውስኸልካኒ። ዋላ ሓንቲ ሰሚዕካስ ዋላ ሓንቲ ትርጉም ትበሃል የብላን። ሕጂ ንስኻ ዕፀዋ ላይፍ ዕፀዋ ላይፍ ጀስት በቃ ንዘራረብ። ናይ ብሓቂ እንተ እዞም ሰባት እዚኦም ካብ ዜሮ ተበጊሶም እንተ ሃሪሞሞ ኦኬ ንሕና ከ እንታይ ንገብር ተወሳኒ ነገር ብፍላይ ከምዚ በውራጃ ገለ ተራ ሃሪሞሞ በቃ እንታይ ትገብር ከዓ ትዘራረብ እንታይ ሲልካ ክንድዚ ማለት ዋላ ሓንቲ ከምዚ ምሻል ኣብ ትርጉም ዘይብሉ ክስታይ ንግበር ተረዲኻኒ? ኣለስክላ ጠዋሊ። ሕጂስ በቃ ጠዋሊ። ኦኬ፣ ጉንደታይ። ኣይተዛረብ እንኳን እዞም ብፍላይ እዞም ረሳሓት ኣዕሊፈ እዮም። ኣታ ወዲ እዛ ረሳሕ ወዲ እዛ ቆራይ እንታይ ዲኻ ዘለኻ? ኣይትዛረብ ወዲ ከልቢ። ኖ ኖ ግደፍ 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 ግደፍ። ስቕ በል ዓወት። ወገን ኣይትኾን ወዲ እዛ ቆራይ። ንመን ዲኻ ካቆር? ሓንሳ ሓንሳ እዩ እሞ ስማዕ እንዶ። መን ይፀርፍ ኣሎ? ኣነ። ግደፉ እዛ ሕብረተሰብ ዓዲ ገለመለ ገለ ኣይትተንክፉ። ሳሚ ምሕረ ትብል ኣለኻ ቀፅል እሞ ሓቂ ኣለኻ ድያ? ስማዕ ኣለኹ ዶ? ተዛረቦ ስማዕ። ስማዕ ኣለኹ ዶ? እስኪ ንጉንደታይ እዋ እንታይ መስለካ? ነቲ ሓደ ብሎክ ይገዝእ ኣለኹ። እዚ እኮ ሓድሽ ነገር ኣይኮነን ዓወት። እንታይ ሓድሽ ነገር ዝኾነ እኮ። ሚት ግበሮ ዓወት። ኣታ ድምፅኻ ይደጋገም ኣሎ ሳሚ። ቴሌፎን ደዊሎምለይ ነይሮም። መቓልሕ ትገብረለይ ኣላ። እዋ ወፂኻ እቶ። እዋ መቓልሕ ትገብረለይ ኣላ። ኣውፃኒ እሞ ምለሰኒ። ኦኬ ያ ናይ ፀገም የብሉን ኣነ። ዓወተይ ነቲ ወዲ ብሎክ ይገብር ኣለኹ ኢለ ነቲ ጉደታይ ብሎክ ኢለ ኣይኮን ረእዮ ኢኻ ምናልባሽ። ብሎክ ኣይትግበር ደሓን ሚት ግበሮም እዞም ሕማቕ ዝፀረፉ ወይ ሕማቕ ዝፅሕፉ። እወ ረእዮ ንጉደታይ እሞ ደሓን ደሓን እወ ሓቂ እዩ ፅብቕቲ ነጥቢ። ከም ሞደራተር ዘለኩም ኣውፅዎ ንጉንደታይ ብሎክ ገይርዎ ከይኮን። ኣጋጣሚ ንዑ ይወቅዕ ኣለኹ ንዑ ይወቅዕ ከይኮን። ባይዘወይ ደሓን ዓወት ደሓን ጥንቃቐ ዘለዎ ማዕዳ ነቲ ህዝቢ መዓዶ ጥንቃቐ ዘለዎ በቃ እቲ ህዝቢ ሲ ማዕዳ በቃ እንተልሲ ዝገበረ ግን ስድሪ ክኸይድ የብሉን። ዝገበረ ተማሪሞም ዘለዉ ስድሪ ክኸዱ ይብሎምን ስሞም ከ ኣይተልዕልዎም ኣብዚ ስሞም ኣይተልዕልዎም። ንመን ክትከፍኣ ንፈልጦም ኢና ፅቡቅ ጌርና። ንመን ክትከፍኣ ፅቡቅ ጌርና ኢና ንፈልጦ። ጥርናፈ ይብሎም ዋላ ውህደት የብሎም ኣበይ በይ ይራኸቡ በይ ይብሉ ፅቡቅ ጌርና ኢና ንፈልጦ። ኣብዚ ቃልሲ መፃወቲ ኣይኮነን ሰባት ደም ከፊት። ሕጂ ኩላትኩም ማለት እዩ ንነገራት ክትሓብኡ ክትሽፍኑ ገለመለታት ገለ ኣይትምፁ። ብዓደይ ብወዲ ዓድኻ ኣነ ነጊረኩም ህድሞ ይትሰርሕ ኒኻ። በዚ ኣብ ልዕሊ ተቃለስቲ ከማኻ መቃለስትኻ መጓየይትኻ ግን ማዕረ ክንዲ ጭካነ እሞ ከዓ ጥርሙዝ ናይ ማይ ጋዝ ጌርካ ንክልተ ሰብ ንሰለስተ ሰብ ከባቢ 50 60 ኮንካ ክትሃርም ብሽም ሓዊ ዓወት ካራ ስለ ድበለ ኣብ ልዕለይ እንታይ ዓይነት ዝንብያ ትዝንብዩ ኣለኹም? ኣብ ልዕለይ እንታይ ዓይነት ስጉምቲ ክትወስዱ ትሓስቡ ኣለኹም? ከዓ ፅቡቅ ገይረ ኣዳዕዲዐ ፈሊጠ ኣለኹ። ኣነ ኩሉ ግዜ ነዚ ቃልሲ ክሳብ ትማሊ ንዕሞ ግደፉ ከምዚ ገለመለ ኢና ንብል ነርና። እቲ ነገራት ግን ኣግፊሕኩሞ እንዲኹም ኣግፍሕዎ ኢኹም ፅቡቅ ጌርኩም ፀገም የለን። እዚ ብዓደይ ዓድኻ እንድሕር ተባዒልካ ንሰብ ብሽም ሓዊ ዓወት ስለ ዝበለ ሓዊ ዓወት ከምዚአ ስለ ዝበለ ኢልካ ክትሃርም ኣነ ወላ ሓደ ኣብዚኣ ማስ ሜዳ ዝዛረበላ መንገድታት የለን። እተን ኣብኡ ዝወዓልክን ኣዴታሲ ናብዚ ሓዊ ዓወት ካራ ስለ ዝበለ እዮም ሃሪሞም ክትብሊ ምሓፈርኪ። 2 ዓመት ሙሉእ ነዚ ብርጌድ ንሓመዱ ዋጋ ከፊልሉ እቶም ሰለስቲኦም ዝተሃረሙ ዋጋ እዮም ከፊሎምሉ ብሂወቶም ብወረቐቶም ብኩሉ ነገራት። ንሓደ ዋጋ ድኸፈለ ብሽም ከምኡ ስለ ድበለ ኢልካ ማይ ሓፂብካ ማይ ክሳይ ጌርካ ሰትዩ ተደኣ ተልዩ ንገዛ ተብፅሖ ንፈልጥ ደኣ እምበር 30 40 ኮንካ ንሓደ ከማኻ መቃልስኻ ትሃርም ኣይፈልጥን እየ ኣነ። እዚ እቲ ሓቂ። ንስኺ ግን ሓዊ ዓወት ካራ ኢሉ እዩ ኣብኡ ረብሹ ይረብሽ ወላ ኡይ ይበል። ገዛ ኢሉ እንዲ መፂ ደላይ ፍትሒ እንዲ ማይ ደይ ትደፍእሉ እንድሕር ኣደ ተኾንኪ ካብ እንዳሃረምዎ ስለ ሓዊ ዓወት ካራ እዩ ድበሉ ኢልኪ ተሓቢእኺ ትኣትዊ ናብቲ ገዛ። እዚኣ ከዓ እንድሕር ከተቐፅለና ተደኣ ተኮይና ክንቅፅላ ኢና፣ ፀገም የብሉን። ከም ትውላዕ ፈልጣ ነይረ እንዲ ክውላዕ እያ ከዓ ንፅቡቅ ገይረ ባዕለይ ማለት እዩ። ከመይ ገይረ ውላዓ እንታይ እዩ ገለመልታት ሓቢርና ክንሪኦ ኢና። ንሓደ ከማኻ መቃልስትኻ ረእይዎ ጥርሙዝ እዮም የእትዮምሉ ዘለዉ። ነዚ እቲ ሓደ ኦረዲ ኣብ ገዛ እዩ ዘሎ። እዚ ገፁ ተፈራሪሲ። እዚ ከዓ ረእይዎ ኣብዚ እዚ ተቐዲዱ እዩ ዘሎ። እዚ ኩሉ እዚ ጥራሕ ዘይኮነ ወላ እዚ እንታይ ዝበሃል እዩ ተሃሪሙ ዘሎ ማለት እዩ። ካብቲ እንታይ ዝበሃል ብቐረባ ደሪአኩም ዘለኹ እንታይ ክብለኩም ደሊ ሕጂ ኣብዚ ከምዚ ምዝራብ ወይ ገለ መለታት ገለ ምልክት ፍርሒ ወይ ምልክት ካልእ ነገራት ኣይኮነን። እዚ ክትፈልጥዎ ዘለኩም ኣነ ውፉይ ኣብኡ ክብረት ዝበሃል ኣሎ። ጀሱ ዝመፂ ምሽ ንሕና ጀሱ መፂ ከሎ ንሕና ኣይተሰሓብናን ወይ ዝኾነ ነገር ኣይብልናን። ኣነ ከማን ሓንቲ ፌላ ገይረ ነታ ጣውላ ከምዚ ኢሎም ኮፍ ኢሎም ከለዉ ማእኸላ ባዕ ቢለያ ንዓይ ከርክበኒ ዝደለየ ይስዓበኒ ኢለ ከዓ ወፂ ድወፀ ኣይነበረን። ጆስ እንዳጎየ ወፂ ደድሕረይ ኪድ እስከ ገለምታት ገለ ኢልኒ ከይደ ማለት እዩ። ንስኻትኩም ግን ናይ ሓደ ሰብ እቲ ቆልዓሲ ናይ ውፉይ ኣድናቂ ናይ ውፉይ ሳፖርቲ እቲ ተሃሪሙ ዘሎ እቲ ሓደ ከዓ ከምኡ ነዚ ናይ ቃልስኻ ዋጋ ዝኸፍሉ እዮም። ከምዚ ዓይነት ጭካነ ጌርካ ንመቃልስትኻ ንመጓየይትኻ ግን ስለ ሓዊ ዓወት ካራ ድበለ ኢልኩም ክትሃርምዎ ብጣዕሚ ካይገረመኒ ይተረፈን ማለት እዩ። የቐኒልና ኢና ክንብለኩም ደሊ ፀገም የለን። ሃይ እንድባይ ደበሃል ቦታ ከራኽበና እዩ። ፅቡቅ ጌርና ከዓ ሰላምታ ተባሂልና ተማሳጊና ክንከይድ ኢና ማለት እዩ። እዚኣ ክብል ደሊ ካልእ ብዙሕ ዝዛረበሉ መንገድታት የብለይን። እቶም ተሃሪምኩም ዘለኹም ኣምላኽ ምሕረት ኣውርደልኩም። ኣጆኹም ርእስኹም ኣይተድኑ፣ ተቓለስቲ ኢኹም። ዕላማና ብኸመይ ንሃርም ኢልና ጥራሕ ንቕድሚት ክንከይድ ኣለና። ዕንቅፋት ኣብ ዝኾነ የጋጥም እዩ። ዝኾነ ነገር እዩ ደጋጥመካ። እዚኦም ወኒ ናይ ቃልሲ ዘይብሎም፣ ሓሳብ ናይ ቃልሲ ዘይብሎም፣ ብሓሳብ ክረትዑ ይክእሉ፣ ክማጎቱ ይክእሉ፣ ክምድሩ ይክእሉ፣ ክመርሑ ይክእሉ። እቶም ከምኡ ዝገበሩ ማለት እዩ። ሕጂ ከምኡ ኢለ ከዓ ንሓንቲ ሓማሴን ኣውራጃ ከምዚኣ ኣብላ ነይሩ ከይትብሉ፣ ወይ ንሓንቲ ሰንሒት ከምዚኣ ኣብላ ነይሩ፣ ንባርካ ከምዚኣ ኣብላ ነይሩ ከይትብሉ፣ በዚ ኣጋጣሚ ክነግረኩም ማለት እዩ። ጠዋል እንዲኹም ናይ ትግርኛ ምግምጣል ክስታይ ኣለኩም። ኣነ ነቶም ከምኡ ዝገብሩ ሰባት እየ ዝዛረብ ዘለኹ። ንስኹም ከዓ እንታይ ዓይነት ኣብ ልዕሌና ኣብ ልዕሊ ኣባላትና እንታይ ዓይነት ፅልኢ ከም ዘለኩም በዚ ኣጋጣሚ በሪሂልና ኣሎ። የቐኒልና። ፀገም የለን። ሳሚ ናባኻ። ዓወት እንታይ መስለካ ሕጂ እስኻ ዓወት እስኻ እንታይ ትዛረብ ካልእ ሰብ እንታይ ትዛረብ ኩሉ ሰብ ፈልጥ እዩ። ሙሉእ ኤርትራዊ ፈልጥ እዩ። ኣይትሰከፍ። ተረዲካ ኣሎ ባለ እስኻ ሕጂ ሓንቲ መዓልቲ ኣውራጃ ኣልዒልካ ገለ ተዛሪብካ ኣይትፈልጥን። ኦኬ ኣነ መንግስቲ ዝድግፍ ክግበር ይኽእል እዩ። ቀዳምነት ኣይትኹን። ሕራይ ግበርዎ ኢሎም ይፅሕፍ ኣለዉ። እዚ ሰብ ኣነስ ብሎኳ ኣርዮም እኳ ፀኒሐ ብሎክ ኣይትበሉ ኢልካ። ሕራይ እንታይ ይመስለኩም? ሕጊ ዶ ገለ ዶ? በትሪ የጽንዕ ሕገ መንግስቲ። ሕጊ ይኮነን በትሪ ዘጽንዖ። ኣይተሃድዩ። ቀዳምነት በትሪ ንሕጊ ዘጽንዖ። በትሪ ንሕጊ የጽንዖ። ሕጊ ይኮነን ንበትሪ ዘጽንዖ። ኣብዚ ሕጊ ናይ ኤውሮፓ ኣሚንካ እንዳተጀላዕካ እንዳተወቃዕካ ክትከይድ ጠበቃ ትስእን ተሓደ ትስእን ዋ ዓሽ እዩ። እዚ የለን፣ ከምኡ ዝበሃል የለን። ንባዕሎም ዝባዕዱ ከምኡ እዮም። ሰብ ኣይተንክፍ ክትንክፈካ ዝበሎ እዮም ድሉኻ። ስለዚ ተተንኪፋ ኣላ እታ ነገር ክትጥለብ ኣለዋ፣ ክትውሰድ ኣለዋ እታ ስጉምቲ። ኣነ ከምኡ እየ ዝብል። እቶም መንእሰያት ውድባት ኢኹም ፈጠኩም እየ። ካበይ ናበይ ውድብ ኣለኹ?